ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ ዝተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። 32 ሃገራውያን ጋንታታት ኣካቲቱ ኣብ ሩስያ ዝካየድ ዋንጫ ዓለም 2018 መጻረዪ ክውድእ ተቓሪብሉ ኣብ ዘሎ እዋን፣ ዓበይቲ ተጻወትትን ሃገራውያን ጋንታታትን ኣብቲ ናይ ኩዕሶ እግሪ ዝዓበየ መድረኽ ዘይንርእየሉ ተኽእሎ እናዓበየ ይመጽእ ኣሎ። ናብቲ ካብ 14 ሰነ ክሳብ 15 ሓምለ 2018 ዝካየድ ውድድር ዋንጫ ዓለም ምሕላፈን ኣረጋጊጸን ዘለዋ 13 ሃገራውያን ጋንታታት ኮይነን፣ ናይ 2014 ዕውትቲ ዋንጫ ዓለም ጀርመን፣ ብራዚል፣ ኢራን፣ ጃፓን፣ ሜክሲኮ፣ ኮስታሪካ፣ በልጅም፣ ስዑዲ ዓረብያ፣ ደቡብ ኮርያ፣ ስጳኛ፣ እንግሊዝ፣ ናይጀርያ፣ ፖላንድን ግብጽን ኮይነን፣ ሩስያ ከኣ ከም ኣሳታፊት ሃገር ብቐጥታ ምስታፋ ዘረጋገጸት እያ። ኤሮጳ። ኣብ ትሽዓተ ጉሩባት ተኸፋፊሉ ዝተኻየደ መጻረዪ ሃገራት ኤሮጳ፣ ከካብ ጉሩበን ቀዳሞት ዝወጻ ብቐጥታ ክሓልፋ ዝኽእላ ኮይነን፣ ካብተን ትሽዓተ ካልኣይ ኮይነን ዝወድኣ ከኣ እተን ሸሞንተ ዝለዓለ ነጥቢ ዘለወን ናብቲ ካብ 9 ክሳብ 14 ሕዳር ብክልተ እግሪ ዝካየድ ኣውዲቕካ ምሕላፍ ወይ ከኣ ፕለይ ኦፍ ክሓልፋ ይኽእላ። ንኣንጋዲት ሃገር ሓዊስካ ካብ ኤውሮጳ ናብ ዋንጫ ዓለም ክሳተፋ ተሓዚኡ ዘሎ ኮታ 14 ኮይኑ፣ ክሳብ ሕጂ ምሕላፈን ኣረጋጊጸን ዘለዋ ሃገራውያን ጋንታታት ከኣ ሩስያ፣ በልጅም፣ ጀርመን፣ እንግሊዝ፣ ስጳኛን ፖላንድን እየን። ሰለስተ ግዜ ንዋንጫ ዝበጽሐት ሆላንድ ናብ ናይ 2018 ዋንጫ ዓለም ናይ ምሕላፍ ተኽእሎኣ ዳርጋ ኣብቂዑ ክበሃል ይከኣል። ሃገራውያን ጋንታታት ፈረንሳን ሽወደንን ቡልጋርያን ቤላሩስን ላግዛምበርግን ኣብ ዝርከብኦ ግሩፕ ኤ ብ16 ነጥቢ ኣብ ሳልሳይ ተርታ ተቐሚጣ ትርከብ ሆላንድ፣ ፈረንሳ ብ20 ነጥቢ ቀዳመይቲ ኮይና ክትመርሖ ከላ፣ ሽወደን ከኣ ብ19 ነጥቢ ኣብ ካልኣይ ቦታ ትርከብ። ስለዚ ሆላንድ ናብ ናይ ኣውዲቕካ ምሕላፍ ወይ ከኣ ፕለይ ኦፍ ክትሓልፍ ዕድል ክህልዋ እንተኾይኑ፣ ምስታ ኣብ ካልኣይ ቦታ ተቐሚጣ ዘላ ሽወደን ሰሉስ ምሸት ኣብ ተካይዶ ናይ መወዳእታ ጸወታ ክትስዕራ ጥራይ ዘይኮነ፣ ብልዕሊ 7 ብ0 ክኸውን ኣለዎ። ምኽንያቱ ሽወደን ኣዋህሊላቶ ዘላ ጸብለልታ ሸቶ 19 ክኸውን ከሎ፣ ናይ ሆላንድ ግና ሸውዓተ ጥራይ ስለ ዝኾነ። ስለዚ ዳርጋ ዘይዕወት ተልእኾ እዩ ክበሃል ይከኣል። ንሃገራውያን ጋንታታት ስዊዘርላንድ፣ ሃንጋሪን፣ ፋሮስ ኣይላንድን ላትቪያን ኣንዶራን ኣብ ዘካተተ ግሩፕ ቢ ብ24 ነጥቢ ካልኣይ ተሰሪዓ ትርከብ ናይ ክርስቲያኖ ሮናልዶ ፖርቱጋል ከኣ ሰሉስ 10 ጥቅምቲ ኣንጻር እታ ብ27 ነጥቢ ቀዳመይቲ ትርከብ ስዊዘርላንድ ኣብ ሜዳኣ ዓቢ ጸወታ ይጽበያ ኣሎ። ናብ ናይ ኣውዲቕካ ምሕላፍ መጻረዪ ወይ ከኣ ፕለይ ኦፍ ምሕላፋ ድሮ ኣረጋጊጻ ትርከብ ፖርቱጋል ንስዊዘርላንድ ኣብ ሜዳኣ ክትስዕራ እንተበቒዓ ከኣ ብቐጥታ ናይ ምሕላፍ ዕድል ክህልዋ እዩ። እቲ ምንታይሲ ፖርቱጋል ዘለዋ ጸብለልታ ሸቶ 24፣ ስዊዘርላንድ ከኣ 18 ስለ ዝኾነ፣ ኣብ ሜዳኣ ክትስዕራ እንተበቒዓ ብነጥቢ ማዕረ ስለ ዝኾና እሞ ፖርቱጋል ብጸብለልታ ሸቶ ክትሓልፍ ትኽእል። ኤስያ። ኣርባዕተ ሃገራት ክሰድድ ተዋሒሱላ ዘሎ ኣህጉር ኤስያ፣ ሓንቲ ከኣ ብኣውዲቕካ ምሕላፍ ክትዕወት እንተኽኢላ ሓሙሸይቲ እውን ክትውስኽ ትኽእል። ኣርባዕቲኤን ክሓልፋ ዘለወን ሃገራውያን ጋንታታት ኤስያ ድሮ ተፈሊጠን ዘለዋ ኮይነን፣ ንሳተን ከኣ ኢራን፣ ደቡብ ኮርያ፣ ጃፓን፣ ስዑዲ ዓረብያን እየን። ኣብ ክልተ ግሩፕ ተኸፋፊሉ ዝተኻየደ መጻረዪ ሃገራት ኤስያ፣ ኣብ ግሩፕ ኤ ኢራን፣ ደቡብ ኮርያ፣ ሶርያ፣ ኡዝበኪስታን፣ ቻይና፣ ቀጠር ክኾና ከለዋ፣ ኢራን ቀዳመይቲ፣ ደቡብ ኮርያ ካልኣይቲ ኮይነን ብቐጥታ ክሓልፋ ከለዋ፣ ሳልሰይቲ ኮይና ዝወደአት ሶርያ ከኣ ምስ ካብ ግሩፕ ቢ ሳልሰይቲ ኮይና ዝወደአት መጻረዪ ከተካይድ ተመዲቡላ። ግሩፕ ቢ ንሃገራውያን ጋንታታት ጃፓን፣ ስዑዲ ዓረብያ፣ ኣውስትራልያ፣ ሕቡራት ኢማራት ዓረብ፣ ዒራቕ፣ ታይላንድ ዘሳተፈ ኮይኑ፣ ጃፓን ቀዳመይቲ፣ ስዑዲ ዓረብያ ካልኣይቲ ብምውጻእ ክዕወታሉ ከለዋ፣ ቦትአን ከኣ ናብ ዋንጫ ዓለም ኣውሒሰን ይርከባ። ሳልሰይቲ ኮይና ዝወደአት ኣውስትራልያ ከኣ ምስ ካብ ግሩፕ ኤ ሳልሰይቲ ዝወጸት ሶርያ ናይ ክልተ እግሪ ኣውዲቕካ ምሕላፍ ከተካይድ ተመዲቡላስ ድሮ ቀዳማይ እግሪ ተጻዊተን ይርከባ። ብኲናት ን6 ዓመት መመላእታ ትሕመስ ዘላ ሶርያ ክሳብ እዚ ክትበጽሕ ኢሉ ዝሓሰበ ኣይነበረን። ናብ ዋንጫ ዓለም ተሳቲፋ ዘይትፈልጥ ሶርያ ንመጀመርያ ግዜ ናብ ፕለይ ኦፍ ምሕላፋ ምስ ዘለዋ ድሕረ ባይታ ኣብ ግምት ብምእታው ካብ ማሕበረሰብ ዓለም ኩዕሶ እግሪ ብዙሕ ኣድናቖትን ምድንጋጽን ክትረክብ ኣኽኢልዋ እዩ። ኣብ ሃገራ ብዘሎ ኲናት ሕድሕድን ዝተነበረላ እገዳን ካብ 2010 ንደሓር ኣብ ሃገራ ተጻዊታ ዘይትፈልጥ ሶርያ ትጻወተሉ ማእከላይ ሃገር ክትረክብ ተጸጊማ ነይራ እያ። ዳርጋ ኩለን ጎረባብታ ሃገራት ንተቓወምቲ ባሻር ኣልኣሳድ ስለ ዝድግፋ ነታ ሃገራዊት ጋንታ ሓራይ ክብላ ኣይከኣላን። ብሰንኪ ሜዳ ምስኣን ከኣ ካብቲ መጻረይ ዋንጫ ዓለም ክስጎግ ንስክላ ኣብ ዝተረፋ ኣብ ናይ 0 ሰዓት ማሌዥያ ፈቓደኛ ኮይና ነታ ሃገራዊት ጋንታ ከተእንግድ በራ ከፈተትላ። ስለዚ ኩሉ ኣብ ሜዳኣ ክካየድ ዝነበሮ መጻረይ ጸወታታት 16,000 ኪሎ ሜተር ደርሶ መርሶ ተጓዒዛ ኣብ ርሑቕ ምብራቕ ማሌዥያ ተካይዶ ነበረት። ቅድሚ ወርሒ ብ5 መስከረም ኣብ ናይ መወዳእታ ናይ መጻረይ ግጥማ ኣንጻር እታ ቀዳመይቲ ኮይና ዝወደት ኢራን እንተወሓደ ማዕረ እንተተፈላለያ ናብ ናይ ፕሌይ ኦፍ ወይ ከዓ ኣውዲቕካ ምሕላፍ ክትበጽሕ ከም ትኽእል ኣሚና፣ ግን ከኣ ኣንጻር ኢራን ምስ ምዃኑ ጸቢብ ምዃኑ ትዕድል ከይረስዐት እያ ጸወታ ጀሚራቶ። ነቲ ጸወታ ከኣ ኢራን 2-1 ክትዕወተሉ ኣብ ዝተቓረበትሉ ኣብ መበል 93 ደቂቕ ኣገዳሲት ማዕረ ትገብሮም ከመዝግቡ ብምኽኣሎም ተኣምር ሰርሑ። እታ ጎል ብዑመር ኣልሶማ ዝተመዝገበት ክትከውን ከላ፣ እቲ ተጻዋታይ ኣቐዲሙ ቅድሚ 5 ዓመት ደገፉ ንተቃወምቲ ሰርያ ብምሃቡ ካብታ ሃገራዊት ጋንታ ተኣጊዱ ነይሩ። ንመጀመርያ ግዜ ዝተጻወተሉ እዩ ነይሩ። ኣብ ቅድሚ ህዝባ ኣብ ሜዳኣ ክትጻወት ዘይተዓደለት ሃገራዊት ጋንታ ሶርያ፣ መንግስቲ ሶርያ ዓበይቲ ስክሪናት ኣብ ከተማታት ደማስቆስ፣ ኣሌፖ፣ ሆመስ ኣበየ ኩርንዑ ብምትካል ነቲ ጸወታ ክከታተሉ ገይርዎም እዩ። ደገፍቲ እታ ሃገራዊት ጋንታ ከኣ ብሓጎስ ክነብዑን ክሰራሰሩን ክኢሎም እዮም። ብፍላይ ከኣ ነቲ ጸወታ ዝከታተል ዝነበረ ሶርያዊ ጋዜጠኛ ኮመንታተር ማዕረ ትገብሮም ኣብ ዘመዝገብሉ ንብዓቱ ክቆጻጸር ኣይከኣለን። ተኸታተሉ። يعني هل نقول أننا أضعنا الحلم بأيدينا؟ هل أضعنا الحلم بأيدينا؟ كرة، يلا يا شباب، يا رب، يا رب، الهدف الثاني، الثاني، تمرير، يلا الثاني، جول! الله! جول لمنتخبنا الوطني! يا الله، يا الله، الله! الله، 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 الله! الله! دقيقة 93! شو اللي عم بيصير؟ والله للجماهير! ابكي! افرح! الله! لا، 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 لا! الهدف الثاني يا شباب! الله، الله، الله! الله! الهدف الثاني لمنتخبنا! الهدف الثاني لمنتخبنا! وسجل، مين سجل؟ مين سجل؟ عم نتابع، عم نشوف. السومة! ما لها غير السومة! ما لها غير السومة! الله، الله يا السومة! الله يا السومة! هدف التعادل! هدف التعادل والمركز الثاني، أو المركز الثالث الملحق العالمي. يا رب، يا رب، اعذروني، اعذروني، اعذروني. تلفت أعصابنا، تلفت أعصابنا. السومة والله وسجل، سجل السومة. الله عليك يا السومة، الله عليك يا السومة، ما لها غير السومة. نعم، هكذا هم أبناء سوريا، عندما يتوحدون يعودون وبقوة، لا أحد يستطيع أن يقف أمامهم، لا أحد يستطيع أن يقف أمامهم، والله، والله لا أحد يستطيع أن يقف أمامهم. عدنا. ሕልሚ ሶርያ ግና ገና ኣየብቅዐን ዘሎ። ናይ ኣውዲቕካ ምሕላፍ ወይ ከዓ ፕሌይ ኦፍ ጸወትኦም ምስ ኣውስትራልያ ቀዳማይ እግሪ ብሓሙስ ኣብ ማሌዥያ ኣብ ዘካየድሉ 1-0 ክምርሑ ውዒሎም ኦሮማይ ተሪፎም ኣብ ዝተባህልሉ፣ ሕጂ እውን ኣብ መወዳእታ ደቂቕ ሪጎለ ብምርካቦም ዑመር ኣልሰማሃ መዝጊቡ። ክሳብቲ ጽባሕ ሰሉስ ኣብ ከተማ ሲድኒ ዝካየድ ካልኣይ እግሪ እታ ናይ ተስፋ ቀንዴሎም በሪሃ ክትቅጽል ኣኽኢሎም ኣለዉ። ነተን ሚልዮናት ዶላራት ገንዘብ ዝፈሰሰን ሃገራውያን ጋንታታት ከም ቻይናን ቀጠርን ዝኣመሰላ በሊጻ፣ ብኣንጻሩ ከኣ ሶርያ ብዘለዋ ንግዳዊ እገዳታት ወላ ሓንቲ ምወላ ዘይብላ ምስ ምዃና ኣብዚ ምብጻሓ ጥራይ ተኣምር ኣቢላ ትርከብ። ካብ ሓንቲአን ዝሓለፈት ከኣ ናይ መጠረሽታ ፕሌይ ኦፍ ብክልተ እግሪ ዝካየድ ኣንጻር ኣብ ናይ ሰሜንን ማእከላይን ኣሜሪካ ራብዓይቲ ዝወፀት ተጋጢማ ምሕላፋን ዘይምሕላፋን ከተረጋግጽ እያ። ኣውስትራልያ ምስ ሃገራት ኤስያ ተመዲባ መጻረያ ከተካይድ ካብ 2011 ካብ ትውስን ኣብ ዋንጫ ዓለም ተሪፋ ኣይትፈልጥን እያ። ደቡብ ኣሜሪካ። ደቡብ ኣሜሪካ እውን ልክዕ ከም ኤስያ ኣርባዕተ ብቐጥታ ዝሓልፋን ሓሙሸይቲ ኸኣ እንተስዒራ ብፕሌይ ኦፍ ወይ ከዓ ኣውዲቕካ ምሕላፍ ክትጽንበረን ትኽእል ከተሳትፍ እዩ ዝፍቀደላ። ክሳብ ሕጂ ምሕላፋ ኣረጋጊጻ ትርከብ ከኣ ብራዚል ጥራይ እያ። 10 ሃገራውያን ጋንታታት ኣብ ሓደ ግሩፕ ኮይነን ኣብ ዘካየድኦ መጻረይ ጸወታ እተን ቀዳሞት ኣርባዕተ ብቐጥታ ክሓልፋ ከለዋ፣ ሓሙሽተይቲ ዝወፀት ከኣ ናብ ፕለይ ኦፍ ክትሓልፍ ትኽእል። ብራዚል ብ38 ነጥቢ ቀዳመይቲ ኮይና ምሕላፋ ከተረጋግጽ ከላ ኣብ ካልኣይ ቦታ ትርከብ ኡራጋይ ብ28 ነጥቢ፣ ቺለ ሳልሰይቲ ብ26 ነጥቢ፣ ኮሎምቢያ ራብዓይቲ ብተመሳሳሊ 26 ነጥቢ፣ ፔሩ ሓሙሸይቲ ብ25 ነጥቢ፣ ኣርጀንቲና ሻዱሸይቲ ብ25 ነጥቢ ብጸብለልታ ዘመዝገበቶ ተበሊጻ። ፓራጓይ ሻብዓይቲ ብ24 ነጥቢ፣ ሻሙነይቲ ኢኳዶር ብ20 ነጥቢ፣ ታሽዓይቲ ቦሊቪያ ብ14 ነጥቢ፣ ዓስረይቲ ከኣ ቬኔዙዌላ ብ9 ነጥቢ ተሰሪዐን ይርከባ። ተሪፍወን ዘሎ ጸወታ ጽባሕ ሰሉስ ዝካየድ ሓደ ጸወታ ምስ ምዃኑ እሞ ከኣ ሊዮነል ሜሲ ዝካፒቴና ኣርጀንቲና ኣብ ሻድሻይ ቦታ ስለ ትርከብ ክሳብ ሕጂ ናይ ፕለይ ኦፍ ቦታ እውን ኣየውሓሰትን ትርከብ። ልክዕ ከም ናይ ሮናልዶ ሜሲ ዘይብሉ ዋንጫ ዓለም እንታይ እዩ ክመስል? ዕድሎም ግና ጠቕሊሉ ኣየብቅዐን ዘሎ። ተሪፋቶም ዘላ ናይ መጨረሻ ጸወታ ኣንጻር ኢኳዶር እንተስዒሮም እንተወሓደ ሓምሸይቲ ክወፁ ስለ ዝኽእሉ ናብ ናይ ፕለይ ኦፍ ክሓልፉ ይኽእሉ እዮም። ክልተ ግዜ ንዋንጫ ዓለም ተዓዊቶምሉ ዘለዉ ኣርጀንቲና ካብ 1970 ንደሓር ካብ ምስታፍ ዋንጫ ዓለም በኺሮም ዘይፈልጡ ምዃኖም ክፍለጥ ከሎ ኣብዚ ናይ መወዳእታ ዘካየድዎ ሰለስተ ጸወታታት ማዕረ ዝወፁ ምዃኖም ይፍለጥ። ንሱ ከይኣክል ከኣ ኣብቲ ኣብ 2900 ሜትሮ ልዕሊ ጽፍሒ ባሕሪ ተደኪና ትርከብ ርእሲ ከተማ ኢኳዶር ኪዮቶ ኣብ ዘካየድዎ ሰለስተ ጸወታታት ክልተ ግዜ ክሰዓሩ ከለዉ እታ ሓንቲ ከኣ ማዕርዮም ወፂኦም። እቲ ተስፋ ከግብሮም ዝኽእል ግና ኢኳዶር ካብ ዘካየደቶ ናይ መጨረሻ ሓሙሽተ መጻረይ ጸወታታት ሓሙሽቲኡ ዝተሰዓረት ምዃና እዩ። እቲ ወሳኒ ጸወታታት ተሰሪዑ ዘሎ ኢኳዶር ኣንጻር ኣርጀንቲና፣ ብራዚል ኣንጻር ቺለ፣ ፔሩ ኣንጻር ኮሎምቢያ፣ ኡራጓይ ኣንጻር ቦሊቪያ፣ ፓራጓይ ኣንጻር ቬኔዙዌላ ኮይኑ ንኣርጀንቲና ቀንዲ ዝጸልዋ ውፅኢት ከኣ ኣብ መንጎ ፔሩን ኮሎምቢያን ዝካየድ ግጥም እዩ። ምኽንያቱ ክልቲአን ልዕሊ ኣርጀንቲና ዝርከባ ኮይነን ፔሩ ብ25 ነጥቢ ሓሙሸይቲ፣ ኮሎምቢያ ከኣ ብ26 ነጥቢ ራብዓይቲ ብምዃኑ ሓንቲአን ምስ ትሰዓር ወይ እውን ማዕረ እንተወፂአን እሞ ኸ ኣርጀንቲና 25 ነጥቢ ስለ ዘለዋ እንተስዒራ ንሓንቲአን ብውሕዱ ክትሓልፋ ስለ ትኽእል ማዕረ ተወፂአን ከኣ እሞ ንኢኳዶር ስዒራ ብቐጥታ ናብ ዋንጫ ዓለም ትኬታ ክትቆርጽ እያ። በዚ ኾነ በቲ ሜሲ ዘይብሉ ዋንጫ ዓለም ጽቡቕ ስለ ዘይከውን ኣርጀንቲና ክትሓልፍ ንከይትሓልፍ ብጽሞና ክንከታተሎ ኢና። ጸወታ ዝካየደሉ ሰዓት ረቡዕ ሓደን ፈረቓን ድሕሪ ፍርቂ ለይቲ ብኣቆጻጽራ በርሊን እዩ። ሰሜንን ማእከላይን ኣሜሪካን ካሪብያንን። እዚ ዞባ እዚ ሰለስተ ሃገራት ተደመሮ ሓንቲ ብፕለይ ኦፍ ወይ ከዓ ወዲቕካ ምሕላፍ ዝፍቀደሉ ኮይኑ ድሮ ከዓ ሜክሲኮን ኮስታሪካን ምሕላፈን ኣረጋጊፀን ይርከባ። ኣብ ሳልሰይቲ ዘላ ሕቡራት መንግስታት ኣሜሪካ ኣብ መጨረሻ ጸወታኣ ንትሪንዳድ ኤንድ ቶባኮ ምስ እትስዕራ ብቐጥታ ምሕላፋ ከተረጋግጽ እያ። ትሪንዳድ ኤንድ ቶባኮ ኣብ መጨረሽታ ተሰሪዓ ዘላ ሃገራት ጋንታ ምስ ምዃና ብዙሕ ዘሸግራ ኣይመስልን። ኣብ ራብዓይ ናይ ፕለይ ኦፍ ጸወታ ከዓ ኣንጻር ሶርያ ወይ ከዓ ኣውስትራልያ ከተካይድ ልዑል ተኽእሎ ዘለዋ ክሳብ ሕጂ ራብዓይ ትርከብ ፓናማ እያ። ኣፍሪቃ። ኣፍሪቃ ሓሙሽተ ቦታታት ዝተሓዘላ ኣህጉር ክትከውን ከላ ድሮ ምሕላፈን ኣረጋጊፀን ዘለዋ ሃገራውያን ጋንታታት ከዓ ናይጄርያን ግብፅን እየን። ኣብ ሓሙሽተ ጉሩባት ተመዲቡ ዝካየድ መጻረዩ ሃገራውያን ጋንታታት ኣፍሪቃ ካብ ምድበን ቀዳሞት ዝወፀአን ናይ ምሕላፍ ተኽእሎ ዘለወን። ካብ ጉሩብ ኤ ቱኒዝያ ብ13 ነጥቢ ቀዳመይቲ ኮይና ክትመርሕ ከላ ዲሞክራሲያዊት ሪፓብሊክ ኮንጎ ከዓ ብ10 ነጥቢ ካልኣይቲ ትርከብ። ኣብ ናይ መጨረሻ ጸወታአን ከዓ ዲሞክራሲያዊት ሪፓብሊክ ኮንጎ ኣንጻር ጊኒ፣ ቱኒዝያ ከዓ ኣንጻር ሊብያ ከካይዳ እየን። ካብ ጉሩብ ቢ ናይጄርያ ድሮ ቀዳመይቲ ኮይና ምሕላፋ ኣረጋጊጻ ትርከብ። ካብ ጉሩብ ሲ ሞሮኮ ብ9፣ ኣይቨሪ ኮስት ከዓ ብ8 ቀዳመይትን ካልኣይትን ኮይነን ይመርሓ ኣለዋ። ኣብ 6 ሕዳር ዝካየድ ናይ መወዳእታ ጸወታ ኣይቨሪ ኮስት ንሞሮኮ ኣእንጊዳ እትገብሮ ጸወታ ከዓ ግድን ክትስዕራ ኣለዋ ክትሓልፍ እንተኾይና። ካብ ጉሩብ ዲ ሰኔጋል ብ8 ነጥቢ ቀዳመይቲ ኮይና ክትመርሕ ከላ ቡርኪና ፋሶ ከዓ ብ6 ነጥቢ፣ ኬፕ ቨርደ እውን ብተመሳሳሊ 6 ነጥቢ ካልኣይትን ሳልሰይትን ኮይነን ይስዕባ ኣለዋ። ተሪፍወን ዘሎ ጸወታ ከዓ ቡርኪና ፋሶ ኣንጻር ኬፕ ቨርደ፣ ሰኔጋል ከዓ ኣንጻር ደቡብ ኣፍሪቃ እያ። ካብ ጉሩብ ኢ ከዓ ግብፂ ድሮ ምሕላፋ ኣረጋጊጻ ትርከብ። ኦሻንያ። ኦሻንያ ሓንቲ ናይ ዋንጫ ዓለም ቦታ ዝተሓዝኣላ ኮይና ንሳ ኸማን ብፕለይ ኦፍ እያ ትረኽባ። ኣብዚ ምድብ እዚ ኒውዚላንድ ንሰሎሞን ኣይላንድ ብ2 እብረ ኣብ ፕለይ ኦፍ ስዒራ እንደገና ካልእ ፕለይ ኦፍ ከተካይድ ካብ ሃገራት ደቡብ ኣሜሪካ ሓሙሽተ ዝወፀት ትጽበ ትርከብ። ዝኸበርኩም ተኸታተልቲ ቀንዴል ንሕጂ ዝተዳለወ መደብ ስፖርት እዚ ነይሩ። ሰላም።